كي سرحي كي زعري كي رخمي كي فحتري كي تقالسي كي مكته حالي اللنز تعوتي سلجن سرح نسرح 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 سرح كبرتي ونسرح سلام تخطاتلتنا channel كمي كنيخم كمي تخونو سنة كتكونو ناي وتر مني وتيو لومي لايفنا تراخيبنا زلنا 1 second ناي لومي فيديو لايفنا نقبرو زلنا سلازي كاب جزي ناب جزي تي زقبرو بروغرام بخمزي بلايف من قدي كقبرو كفتني الزخا تي حدا جزي حتوتات تحتوو بغاتا اكندي بكومنت من قد نقبرو بغاتا نخملسو ادل نخبن مالتيو سلازي حتوتات ندير عاتيتكم ابكم زمدب بغاتا كملسلكم ادل كترغبيغم ابتشات صحفو اتملس دما كابتن حتوتات حنت ويكلتري دما كملسي كايننا وحوت مدب منتان تعلما دما قال حتوتات تحتو بكومنت نغتملسو بصحف كتملسو بزح غزي سلازوسد كاتا ابز خلو كنملسو سبيشال نا ايكونوميك هون كلو كتحط تخليهم كاتا دما كملسلكم يمبارنا يلو من ريارستي very important ابز عامت زي ام مجمريا نا يوكرين نا راشيا زغاطمه غريچت نعو تخطيلو زغاطمه بالراشا بموغن معراب عبي قطباوي اغداتات تغيرو እዚ ገዳታት እዚ ካብ ዝግበር ድሮ ኣዋር ሓቕፂሩ ስለዘሎ እዚ ገዳታት እዚ ኣብ ራሽያ እንታይ ዓይነት ቁጠባዊ ፅልዋ የምፅእ ኣሎ ኣብ ራሽያ ጥራይ ደይኮነ እቲ ፅልዋ ኸ ኣብ ራሽያ ጥራይ ድዩ ዘሎ ወይስ እቲ ዝሓሰብዎ ኤውሮጳውያንን ምዕራብን ተገምቲሉ ንኤውሮጳ ዝያዳ ካስ ጀሚሩ ኣሎ መጀመርያ ኣብ መንጎ ራሽያን ኣብ መንጎ ኤውሮጳን ዝነበረ ዝምድና ፅቡቅ ጌርና ክንሪኦ ኢና ምክንያቱ እንታይ ዓይነት ዝምድና እዩ ነይርወን ኤውሮጳ ምስ ራሽያ እንታይ ዓይነት ኢኮኖሚካዊ ዝምድና ነይርወን ክንሪኢና እሞ ካብኡ ተበጊስና ኣብ ምንታይ ደረጃ ኣሎ ክንሪኢና ስለዚ ነዛ ቪድዮ ላይክ ኣብዋ ክሳብ መወዳእታ ተኸታተልዋ ኣብ መወዳእታ ንዕቶታትኩም እናረኣኹ ከመለስ ክጅምር እየ ሕጂ ምንታን ነቲ ኣርእስቲ ክጥዕመና ምንታን ቀጥታ ናብቲ ትሕዝቶ ክወስደኩም እየ ሰናይ ምክትታል ሌትስ ጎ እምበር ሕጂ ቅድሚ እቲ ኩነታት ምጅማሩ ንራሽያ ክሳብ ክንደይ ምስ ኤውሮጳ ዝምድና ከም ዝነበራ ክንሪኢና ኣብዚ ትሪእዎ ዘለኹም ብቀጥታ ንሪኦ ዘለና ክሳብ ክንደይ ፅልዋ ነይርዋ እዚ ካብ ሓደ ኣዝዩ ኣገዳሲ ወርልድ ኢኮኖሚክ ፎረም ዝበሃል ሓደ ፕሬስቲጅስ ክቡር ዝኾነ ዘይመንግስታዊ ኢንስቲትዩሽን ካብኡ ዝመፀ ሓበሬታ እዩ let's say Russia and EU እንታይ ዓይነት ዝምድና ነይርዎም ተሪና EU ካብ ራሽያ ክሳብ 188 ቢልዮን ወይ ከዓ 99 ቢልዮን ዩሮ ኢምፖርት ይገብሩ ነይሮም ክሳብ 173 ቢልዮን ድማ ኦኬ ቀደም ካብኡ ንላዕሊ ነይሩ ይብለና ከም ዝጎደለ ብስእሊ ክንሪኦ ክንፍትን ኢና እቲ ንግዲ ናይ EU ተን 27 ሃገራት ምስ ሩስያ ዝነበረን እንተሪናዮ ካብ 2010 ክሳብ 2020 ማለት እዩ እዚ ኣብ መንጎ ትሪእዎ ዘለኹም እቲ ዩናይትድ ኪንግዶም ናቹራል ጋዝ ሰፕላይ ተፈጥሮ እዚ ናቹራል ጋዝ ዝበሃል ካብ ራሽያ ክሳብ ክንደይ ሰፕላይ ይመፅእ ነይሩ ኣብዚ EU ከምኡውን UK ማለት እዩ ትሪእዎ ዘለኹም መብዛሕትኡ እቲ ራሽያ ዝበሃል እዚ ብዚ ዘሎ እዩ ፕላስ ኣብዚ ትሪእዎ ኣለኹም ከም ብሓድሽ ኢምፖርትስ ፓይፕላይን እውን ክትውስኽሉ ትኽእሉ ኢኹም ኣብዚ ታሕቲ ኩሉ ግዜ ዶሜስቲክ ፕሮዳክሽን ካብ ቀደም ንታሕቲ ክንሪኦ ከለና እቲ ዶሜስቲክ ፕሮዳክሽን ናቶም እናጎደለ እዩ ኣብዚ ራእይዎ ዓብ ነይሩ እናጎደለ ኸይዱ ብዚ እቲ ሽዑ ካብ ኖርዌይ ዝመፅእ ድማ ራእይዎ ስቴብል ዓይነት ኮይኑ ንሪኦ ማለት እዩ ድሕሪኡ ካብ ኣፍሪካ ይብለና ካብ ኣፍሪካ ረ እናጎደለ ኣብዚ ሕጂ ንሽተይ ክፋል ኣሎ እቲ ናይ ኤውሮጳ 27 ሃገራትና ንብል ዘለና ኣብዚ መንጎ from unspecified from Russia ይብለና from Russia ራእይዎ እናገጀፈ ኣው ከሎ stable plus እናገጀፈ ዝመፀ ይመስል ማለት እዩ ድሕሪኡ ድሕሪ ራሽያ እንታይ ይብለና ኣሎ from unspecified sources ይብለና we don't see much liquefied natural gas ድማ እናዓበየ መፅኡ ክንብል ንኽእል ኢና ብሓፈሻ ትሪእዎ ኣለኹም እቲ ናይ ራሽያ stable ወይ ቁሩብ ወሲኹ ክኸውን ከም ዝኽእል ይረኣየና ስለዚ ክሳብ ክንደይ ኣገዳስነት ከም ዘለዎ ካብቲ ኩሉ ድማ እንተሪኢኹሞ እቲ ፕሮፖርሽን ወይ ከዓ ተዓቐ ናይ ሩስያ ኣበርክቶ
أزيو حيال كوينو نرخبه مالتيو حجي كنرينا اتي زمدنا ناي اوروبا عبر سراتني تخاتلتي هاي channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارو تدليون كم زلو يفلتي بزح كورسات ناتا محاصير وان ديسكاونت غيرنا لنا كيتكم ات كورسات كويب سايت وسيتكم اكشن وسدو ثانك يو فيري ماتش ايوه حجي really important information so أربعة كنكتلينا منتان تي حبريتا كل فلوف كيبلني ليز قبر زلخو سلازي نزا حبريتا من اسمعيو بعلي زقرب كويو سلازي كاسيلنا دما دحر كنريينا مالتيو let's go تغلالا 203 بليون يورو كون كله بتلتشنا سرت حدن 4.6 كابزي تاينيرو تيلنا ابز سمياو ترينا ساتوم سددو ويزي سددناتهم نيروبا ماشينرين vehicles مخاينن كم دما ماشينرين نيرو 23 تزعبي كفال دما other manufactured goods كالو تراغم سوسر products مالتيو 10 شوعته دما تاينيرو chemicals كباب 9% دما مقبن ما 6 زبلع عن 6 نيرو سلازي اوروبا تزلع على سددناتهم ماشينري كمون اب كيميكالات اب كيميكالات ماشينري إلنا manufactured goods كمون مقبك نبل نخل ناي روسيا راي واحد جكاب قدم كتزعبي كفالناتهم تاينيرو 293 بليون تغلالا كاب اوروبا حبرت كاب روسيا 293 نوشتي امبورت جيرويكا امتيو مالتيو 248 بليون ناتو دمانتايو انرجي سلازي كله ساعاتيو نداد ديو ناتشورال غاز ديو كالا عينات ديو ساعات سلازي ازيو عب بروبورشن اوروبا كابراشا تتو ناب انرجي زتوكر ناب ساعات زتوكريو نشتي كفال تاينر لنا رو ماتيريالز كنبلغ ترى نقرات مالتيو الزون مز انرجي كتحازو تخليخا كم دما 19% دما تايبلنا الاذر جودز الزون كال برودكتس كوني خلي بحفشا دمت خميا اللي يسمعكم انتلو كليك جبرسكي زخونه داي دمت صقم انتلو خينو ملكت جبرابتي چاتسكي كالي نتا فيديو لايك هبوانا بزحات من تانك تبصح تحبريتا قدا سلا زخونه لايك هبوا نخالو سبات كتكم سلا تخيل ثانك يو كنت سلينا كاب كتشن اثرت حدا زلع على نقد نيرو ما منقوم اب كتشن اسران حدا مسينا ترانا تفوليوم نايت نقدي اوروبا كاب راشا امبورت تغبرو كاب 293 ناب 258 بليون غوديلو نريوم غوديلو تنقد مالتيو بحفشا جن الكومبوزيشن التناي ندادي كان 248 بليون ناب كباب 100 بليون ويكا 9 بليون وريد 9 مالتيو تي انرجي نبلو دلنا سلازي بحفشا ناي روسيا بنصارو كاب زي سدد ناي ناب اوروبا تسدو مالت زي روسيا وش تعد زتو مالتيو سلازي تي ديبندنس ناتوم كان 230 بليون زنبري امبورت ناتوم مالتيو اكسبورت ناي اوروبا حبرت ان روسيا امبورت ويكا نوش تعد زتو مالتيو سو كان 230 نام 89 بليون كاساتو مقديلومو تي كومبوزيشن ويكا تي نغرات تريناغن اي تغيرن تزلع عليه كفالناتو فريات ناي اندستري مالتي مانيفاكتشرد جودز يبلوا كمون ماشينرين مخاينن سالساي درجه دما كيميكالات يوم كاب اوروبا زياده ويكا اوروبا ناب روسيا زياده تسدو سينيرو كمون تناي مغبي ابزن تايم رلنا روسيا كميغيرا نغرات كتغدل كم جمرت ازي بفلاي ابكتشن 14 اب كوينات ناي يوكرين زغاطملو اغدا سلا زغاطمم ابت استراتيجيناتهم كقيرو جميرو ميرم روسيا لذي بوتين نتوق كاب نوح بلان غيرو زبل ازر 4 ابزخن ريان خلينا بنصارو اوروبا ستيلنا انرجي ديبندنس ناتوم اي قيرون سلازي اب كفالنا يندادناتهم كاب اوروبا ويكا ابي فوليوم ناي ندادي ويكا ناي انرجي كاب راشا يقبلوا نيروم كمون manufactured goods كاب راشا يقبلوا نيروم كمون other goods تبلوون ابز دما
raw materials شوعات ስለዚህ still እቲ composition ናቶም ولا እቲ روسيا سي ፅልዋኣ ኣብ ኤሮጳ ሲ ዓብ ከም ዝነበረ ንርኢ ማለት እዩ ስለዚህ እዚ ተሪኻዮ ክሳብ ክንደይ ኣብ ውሽጠን ኤሮጳን ራሽያን ዓብ ዝምድና ከም ዝነበሮም ኤሮጳ ድማ ንፅዓት ወይ ንኤነርጂ ዝያዳ ኣቦም ዲፐንድ ከም ዝገብር ዝነበረት ንርኢ ኣለና ማለት እዩ ሕጂ እንታይ ክንርኢና እዚ ካብ ኮነ እንታይ ኣጋጢሙ ኸ አልጀዚራ ቀረባዋን ሓደ ኢንትረስቲንግ አርቲክል አውፅያሱ ድማ እቲ ኣብ ራሽያ ዘጋጠመ ኣብ ኩነታት እዚ ኤሮጳ ኣብ ድሕርቲ ኩናት ኤሮጳ እገዳ ዝኣወጀቶሲ ኣብ ራሽያ ብልክዕ ዶ ይሰርሓሎ ንዝብል ኣናላይዝ ገይሮም ነይሮም ማለት እዩ ሶ መጀመርያ እንታይ ይብሉ እቲ እገዳ ምስ ኣጋጠመ ብዙሓት ካምፓኒታት ካሃድማ ስለ ዝጀመራ ብርግፅ ሂወት ናይቶም ራሽያውያን ክፅሎ ጀሚሩ ስለዚ ናይ ሓደ ኣሌክሳንደር ዝበሃል ቤተ መዘክር ዝሰርሕ ዝነበረ ሂወት ርዮ እሞ ብዙሕ ቀደም ዝረኽቦ ዝነበረ ንብረት ክስእኖ ከም ዝጀመረን ብመንፅሩ ድማ መነባብሮ ክኸብር ከም ዝጀመረን እቲ ናይ ኤሮጳ ስትራቴጂ ነቲ ኩናት ክጅምርዎ ከለዉ ነቲ እገዳ ክገብርዎ ከለዉ ሶሪ ነቲ እገዳ ክገብርዎ ከለዉ ነቲ ማሕነቆታት እንተበርቲዖሞ ነቲ ኢኮኖሚ ብኩሉ እስርስር እንተቢሎሞ ብፋይናንስ ብንግዲ ብኩሉ እንተኣሳሲሮሞ እቲ ህዝቢ ክሕናቕ ስለ ዝኾና ውሽጢ አንጻር ፑቲን ሰላማዊ ሰልፊ ገይሮም ወይ ከዓ ዕግርግር ገይሮም ንፑቲን ካብ ስልጣን አሊኻ ነቲ ኩናት ንምውዳእ እዩ ነይሩ እቲ ዕላማ በንጻሩ እቲ ኩነታት ከም ዝረኣናዮ ሩስያ ዓባይ ሃገርን ብዙሕ ተፈጥራዊ ሃብትን ዘለዋ ስለ ዝኾነ እሞኻ ካብ 2014 ንከምዚ ዓይነት ፑቲን ክዳለወሉ ስለ ዝፀንሐ እቲ መሰረታዊ ዘድሊ ነገራት ቀሪብዎ ፀኒሕ ማለት እዩ እዚ ድማ ነቲ ዲናሚክ ናይቲ ኩናት ክቕይሮ ዝኽኣለ ማለት እዩ እንታይ ይብላሎ ብዚ ሕጂ ራሽያ ብመንፅሩ እቲ ኣድላይ ዝበሃል ነገራት ክትቀርብ ስለ ዝጀመረት ልዕሊ ኩሉ ድማ እቲ ወላ እኳ እቲ ቁጠባ ዲክላይን ክገብር እንተጀመረ እቲ ዝዓበየ ነገር እንታይ ኮይኑ እቲ ኣገዳሲ ነገር ስለ ዝሃለዎም እቶም ራሽያውያን ልዕሊ ኩሉ ከዓ እቲ ኩናት ምስተጀመረ ዋጋ ናይ ነዳዲ ንሰማይ ስለ ዝደየበ ወላ እቲ ውሑድ ነዳዲ ክሸጡ እንተጀመሩ ኤሮጳ ሩስያ በቲ ውሑድ ዝሸጥዎ ግን ብዙሕ ኣታዊ ክገብሩ ጀሚሮም very interesting ስለዚ ነቲ ቁጠባ ናይ ራሽያ ክሳብ ክንዱ የስ ሃሲዎ እዩ ግን ኣመና ከምቲ ኤሮጳን ዓለምን ዝተፀበየ ተፈርከሽከሽ ክብል ኣይከኣለን እገዳታት ኣብ ወርሒ 3 ዝጀመረ ኣብ ወርሒ 9 ይግበራሉ እዚ ቪድዮ ስለዚ ኣብዚ እዋን እዚ ነዊሕ እዋን ቀፂሉ ለቲ ኩነታት ብመንፅሩ በንፃሩ ኣብ ኤሮጳ እንታይ ዓይነት ሂወት ንሕልፍ ኣለና ኩልና ክንርዮ ንኽእል ማለት እዩ እንታይ ብለና ለብዚ ሕጂ ናይ ኦኬይ ከምዚ ትሪእዎ ዘለኹም ራሽያ ከምቲ ኤሮጳ ይኹን ዓለም ዝተፀበይዎም እቲ ኩሉ ግዜ እገዳ ክትገብር ከለኻ እቲ ዕላማ እንታይ እዩ ነቲ ኣንጻርካ ዘሎ ቁጠባዊ ፀቕጢ ብምግባር እቲ ህዝቢ ኣብቲ ዓዲ ብኩሉ ስለ ዝፀቦ ኣንጻርቲ ዘሎ መንግስቲ ተላዒሉ ብዘይ ደም ምፍሳስ እቲ ኣብቲ ትደልዮ ዘለኻ ናይ ፀላኢኻ መርሕነት ክእሎሞ ሓድሽ መርሕነት ንክመፅእ እዩ እቲ ዕላማ ናይ ራሽያ ግን ንኤሮጳውያን ብግምጣል ኮይኖም ወላ ንዓለም እውን ስለምንታይ እቲ ኩነታት ምስተጀመረ ዋጋ ናይ ነዳዲ ክንህር ስለ ዝጀመረ ሩስያ ድማ ዓባይ ሰዳዲት ናይ ነዳዲ ስለ ዝኾነት ወላ እኳ ማዕቀብ ምስተገበረላ በቲ ውሑድ ትሰዶ እቲ ገንዘብ ናብኣ ዝመፅእ መሊሱና ዓብየ ይመፅእ እዩ ልክዕ ከምዚ ሓደ ንብረት ሸይጥ ነርካ ኣብ ዕዳጋ እቲ ጠለብ ናቱ ከይተቐየረ እቲ ቀረብ ክውሕድ ተጀሚሩ እንታይ ይኸውን እቲ ዕዳጋ ዋጋ ናይቲ ንብረት ይኸብር እሞ ውሑድ እናሸጥካ ብዙሕ ገንዘብ ክትረክብ ትጅምር ከምዚ ኣጋጣሚ ከምዚ ዳይናሚክ ወይ ከምዚ ክስተት እዩ ድማ ኣብ ራሽያ ተራእዩ እዚ ኸ እንታይ ፈጢሩ እቲ ነዳዲ ሕፅረት ስለ ዘጋጠመ ንሃገራት ኤሮጳ ብፍላይ ኣሜሪካ ኮናታ ነዳዲ ስለ ዘለዋ ሳምሃው ወላ እኳ ፀገም ተተፈጥረ ካብ ከም ናይ ኤሮጳ ኣይኮነን ምክንያቱ ፅነኢልና ክንሪኦ ንኽእልና ኣብ ኤሮጳ እቲ ኢንፍሌሽን ዝበሃል ኣብ 9% ከባቢ 9% ደይብሎ ብፍላይ ድማ ናይ ነዳዲ ናህር ዋጋን ናይ ቀረብ ናይ ሃለኽቲ ናይ መግብን ናይ ካልኦትን ኩልና ንሪኦ ዘለና እዩ ስለዚ ኣብ ራሽያ ከምኡ ኢንፍሌሽን የለን ወይ ከዓ ናይ ካልእ ፀገም ኣይተፈጥረ ማለት ኣይኮነን ተፈጢሩ እዩ ከምቲ ትፅቢት ዝተገበረሉ ግን ኣይኮነን ምክንያቱ ድሮ ኣዋርሒ እዩ ኣውፂሩ ዘሎ ኣብ ሓፂር ግዜ እቲ ዝወረደላ እገዳ ቅድሚ ሕጂ ተራእዩ ዘይፍለጥ እዩ ነይሩ ካብ ኩሉ ዮም ካት ኦፍ
ንራሽያ ካብ ኩሉ ካት ኦፍ እዮም ገይሮማ እዚ ክነሱ ግን ፑቲን ወይ ካራሻ ነዚ ኩነታት እዚ ተጸቢዮሞ ከም ዝነበሩ ትርኢ ድሮ እቲ ኣብ ውሽጢ ዝነበረ ዓቕሚ መጀመርያ ኩሉ እቲ ካምፓኒ ልዕሊ 1000 ካምፓኒታት ምስ ወፃ በዓላቶም ክገብርዎ ክጅምሩ ከሎ ኦፍ ኮርስ ስማርትፎን እቲ ዝማዕበለ ቴክኖሎጂ ናይ መኪና ኩሉ ኣብ ሓፂር ግዜ ክገብርዎ ይክእሉ እዮም በንጻሩ ግን እቲ ውሽጢ ሃገር ብኻልኦት ናይ ደገ ሓይልታት ተወዳዳርነት ተዓፅዩ ዝነበረ ሕጂ እቲ ውሽጣዊ ዓቕሚ ክሰርሕን ነቲ ሎጂስቲክስን ክሽፍኖ ከምኡ ድማ ነዳድን እቲ መሰረታዊ መግብን ክሳብ ዝሃለወካ ንነዊሕ ሰርቫይቭ ክትገብር ትኽእል ኢኻ ኣብ ኤውሮፓ ግን ብግምጣል ኮይኑ ዘሎ ተን ቀንዲ መሰረታውያን ነገራት ብፍላይ ራሽያ ንኣብነት ብዙሕ ናይ መግቢ ንካልኦት ሃገራት ትሰድድ ዝነበረት እያ ብጀካ እቲ ናይ ነዳድን ናቹራል ጋዝን ንብሎ ዘለና ካልኦት ሮው ማቴሪያልስ ወይ ከዓ ናቹራል ሪሶርስስ ብዙሕ ሃብቲ ዘለዋ ናብ ኤውሮፓ ናብ ካልኦት ሃገራት እንትሰዶ ስለዚ በዚ እውን ይኾን ፀገም ፈጢራ ዘላ እንታይ ዝብል ኣርጊመንት ወይ ከዓ ክትዕ ስነ መጎት ይረአ ኣሎ ስለምንታይ ሩስያ ነቲ ነዳድያ ከም ኣፅዋር ተጠቂማ ንሰባት ክትጎድእ ትደሊ ዘላ ዝብል ብኤውሮፓ ዝረአ እዚ ድማ መብዛሕትኡ ግዜ ኤውሮፓውያን ንሳቶም ዝገብርዎም ኣብኦም ዘጋጥም በር ንሳቶም ዝገብርዎ ኣይርዩን እዮም ክበሃል በዚ እዩ ንሳቶም ኩሉ ዝከኣሎም ገይሮምሲ ኩሉ ዝነበሮም ሓይሊ ከም ኣፅዋር ተጠቂሞም ልዮም ንግዲ ፋይናንስ ኤቭሪቲንግ ራሽያ ካታ እንኮ ዝነበረቶም ክጥቀሙ ዝጀመሩ ሕጂ ኣብታ ትስምዖም ንኤውሮፓ ንዓለምን ክሃርሙ ዝጀመሩ እቲ ዳብል ስታንዳርድ ዝበሃል ድማ ኣብዚ እዩ ዝረአ በቲ ኮይኑ በቲ ኤውሮፓ ክትፃወሮ ከም ትኽእል ኩለን ሃገራት እውን ስዊስ ይኹን ጀርመን ካልኦት ሃገራት እውን ነናተን ፕላን ገይረን ከም ዘለዋ እዚ ኩሉ ናይ ነዳዲ ፀገም ድማ ኣብቲ ግሪን ሬቮሉሽን ወይ ከዓ ኣብ ነዳዲ ዘይምርኮስ ኤነርጂ ዝያዳ ድፊት ንክግበረሉ ኣብ ሎንግ ተርም ዓብ ፀቕጢ ይገብር ኣሎ ምናልባት ራሽያ ኣብ ሎንግ ተርም እንታይ ክትከውን እያ ካል ኣርስቲ እዩ እምበኣር እዚ ኣርእስቲ ንሪኦ ዘለና እቲ ኤውሮፓ ናብ ራሽያ ከጋጥም ዝሓሰብዎ ቀዳማይ ስትራቴጂ ናይ ኢኮኖሚ ሳንክሽንስ ክሰርሕ ከምቲ ዝድለ ኣይሰርሐን እቲ ኩናት ነዊሕ ይቕፅል ኣሎ ከምኡ ድማ እቲ ናይ ራሽያ ለውጢ ዝተፀበይዎ እውን ከምቲ ዝድለ ኣይተራየን ምናልባት ኣብ ዝመፅእ ዘሎ ኣዋርሕ ከዓ ክረአ እንተተኻይሉ ኣይዶኖ ብሓፈሻ ግን ክሳብ እዚ እዋን ዘሎ እቲ ኩነታት ብፍላይ እዚ ዝመፅእ ዘሎ ዊንተር ንኤውሮፓ ዝያዳ ፀቕጢ ክፈጥር ይኽእል እዩ ተዛሪብካ እንታይ የምፃእኻ እዩ ንሕና ሓበሻ ከም ስደተኛታት ኣብ ካልኦት ሃገራት ዘለና እንታይ ክንገብር ንኽእል ካብዚ መጀመርያ ኣስተውዒልና ክንሪኦ ኣለና ኣፍሪቃውያን ሃገራት ከምዚ ዓይነት ኩነታት ከጋጥመን ይኽእል እዩ ኩሉ ግዜ ኣንጻር እዘን ዓበይቲ ሃገራት ወይ ከም ምዕራባውያን ሃገራት ዝኾነ ክትገብር ከለኻ እሳተን ክገብራልካ ዝኽእላ ፀቕጢ ኣዝዩ ብርቱዕ ምዃኑ ክርዳእካ ክኽእል ኣለዎ ውሽጣዊ ዓቕሚ ናትካ ኔትወርክ እንተዘይብልካ ወይ ከዓ ሌቨሬጅ ንስኻ ሓይሊ ካብ ውሽጥኻ ክትጥቀመሉ ትኽእል እንተዘይብልካ ብቐሊሉ ክዕንውካ ክኽእሉ እዮም እዚ ኣፍሪቃውያን ሃገራት ብዝለዓለ ደረጃ ክመሃራሉ ዝኽእላ ክስተት ክንብሎ ንኽእል ንሕና ከም ግለሰባት ክንሪኦ ከለና ራሽያ ከም ዝኾነት ኤውሮፓ ከም ዝኾነት ዘይኮነስ ብመሰረቱ ነዚ ነገር እዚ ክንመሃረሉ ክንክእል ኣለና እዚ ኩነታት እዚ ብቁጠባ ናይ ዓለም ደረጃ እንተሪኢኻዮ ሓደ ኣዝዩ ፍሉይ ክስተት እዩ ዝፈጥር ዘሎ እቲ ኢኮኖሚ ናብ ሪሴሽን ወይ ከዓ ናብ ፅበት ወይ ከዓ ናብ ምጭባጥ ገፁ ይኸይድ ስለ ዘሎ ከምኡ ከጋጥም ከሎ ነቲ ንብዙሕ ሰብ ብኔጌቲቭ ወይ ከዓ ብኣሉታ ክፀልዎ ከሎ እቶም መንገዶም ፈሊጦም ነዚ ነገር እዚ ኣስተውዒሎምን ተፀቢዮሞን ዝፀንሑ ዝበለፀ ዕድል ናይ ኢኮኖሚ ክፈጥረሎም ይኽእል እዩ ኣነ ይኮንኩም ከም ዝብል ዘለኹ መብዛሕቶም ኢንቨስተርስ እቶም ዓበይቲ ኢንቨስተርስ ነዚ ኩነታት እዚ ይፅበይዎ ኣለዉ ስለምንታይ እዚ ከምዚ ዓይነት ፀቕጢ ናይ ሃብቲ ምስግጋር ናይ ቢዝነስ ምስግጋር ናይ ዕድላት ምስግጋር ስለ ዝፈጥር ኣገደስቲ ነጥብታት ኣብዚኣ ክትሕዝዋ ዘለኩም ዋላ እቲ ኢኮኖሚ እንተተጨበጠ ፀቕጢ ናይ ስራሕ ናይ ገለ እንተተፈጥረ ንሕና እንታይ ክንገብር ኣለና እዚ ነገር እዚ ክሓልፍ ዝኽእል ምዃኑ ክንኣምን ክንክእል ኣለና ስለዚ ከመይ ጌርና እዚ ነገር እዚ ክቕየር ከሎ ንነፍስናን ንስድራናን ንሕብረተሰብናን ኣብ ፅቡቅ ፖዚሽን ከም ዘለዉ ንገብሮም ክንገብር ክንክእል ኣለና ስለዚ ክንመሃር ኣለና ዓለም ናበይ ክትከይድ ከም ዘላ ከነስተውዕል ክንክእል ኣለና ናብቶም ዝወድቁን ዝጥፍሹን ዘይኮነስ ነብቲ ዝስዕር ዓይነት ኢንዱስትሪን ቢዝነስን መፃኢታት ናትናሲ ናብቲ ዝዕወት ገፅና ክንደፍኦ ኣለና ምስቲ ሉዝ ዝገብር ጥራይ ኣይንትረፍ ያ ስሱዓት ክንከውን ኣለና ዓለምና ኩሉ ግዜ ከመይ ትገብር ምዝ ስዕርን ምዝ ዕወትን ያ ክትከይድ ትደሊ ንሕና እውን ከምኡ ክንከውን ኣለና እዚ ማለት እንታይ ማለት እዩ ኢንፍሌሽን 9% ማለት ገንዘብና ወይ ከዓ እቲ ገንዘብና ባንክ ዘሎ ናይ ምግዛእ ዓቕሙ ብ9% ይጎድል ኣሎ ማለት እዩ ስለዚ ንሕና ከመይ ጌርና ነቲ ገንዘብና ናይ ምግዛእ ዓቕሙ ከይቅህም ከነዕብዮ ንኽእል ንዝብል ዝተፈላለዩ ዓይነት ናይ ስቶክ ማርኬት ኢንቨስትመንት ክንገብር ንኽእል ሪል ስቴት ገዛውቲ ክንገዝእ ንደሊ እንተለና
كابزي وانزي زمس شدش شوحات وارح بتخكل كنكتاتلون كنت قملون كنكلها لنا مبزعتو ريل استيت اب لعلى درجات ስለዚህ ነበር እንታሕት ጎጽ ይወርዳሉ ብፍላይ በአሜሪካ ዓብ ምውራድ አጋጢምሎ ኣብዚ ካለ ዓለምካ ቀሲልና ክንርየና በሓፈሻ ግን እንታይ ክብል የደልየ ዘለኹ እዚ ነገር እዚ ኣስተውዒልና ክንርዮ ኣለና ኩሉ ግዜ ድማ እቲ ኩነታት ንሕና ብኸመይ ክንረብሓሉ ንኽእል ብፍሪት ኣሲርና ማእስያ ዓለም ክትውዳእ እንታይ ከተጋጥም እናበልና ክንጭነቕን ክንጨናነቕን ዘይኮነ ከመይ ጌርና ነዚ ኩነታት እዚ ተጠቂምናሉ ክንዓቢ ንኽእል ንምሃር ክእለታትና ንዕቢ ሓድሽ ቴክኖሎጂስ ክንጥቀመሎም ንፈትን ኢንቨስት ኣብ ምግባር ንሕሰብ ንማር ከይፈለጥና ኣይንኽይድ ዝኾነ ነገር ፈሊጥና ነስተውዒልና ክንከይድ እየ ዝደላነ ብሓፈሻ ግን እቲ ዘሎ ኩነታት ዓለምና ከመይ ኢላ ትቀያየራላ ንሪኦ ኣለና ኣብ ቅድሚ ዓይንና ነዚ ነገራት እዚ ድማ ኣብ ኩሉ ብዙሕ ግዜ ትሪኦ ኢኻ ኣብዚ ሃገራት ኣፍሪካ ሓንቲ ሃገር ቀልጢፋ ሓደ ሲስተም ፀኒሑ ቀልጢፉ ክቕህም ከሎ ኤውሮጳውያን ወይ እዞም ምዕራባውያን ሃገራት ተደልዮሞ ይገብርዎ እዮም ስለዚ እዚ ነገራት እዚ ኣብ ሪል ታይም ኣብ ቅድሚ ዓይንና ዝፍፀም ነገራት ንርኢ ኣለና ካብዚ ድማ ዘይተኣደነ መፅሓፍቲ ዘይተኣደነ ታሪክ ይፍፀም ኣሎ ክንፈልጦን ከነንብቦን ክንጥቀመሉን ድማ ናባኹም የመሓላልፎ ኣለኹ ብዓቕመይ ስለዚ እንታይ ክብል የላነ ምናልባት ፍሉይ ሕቶ እኳ ይርኢ ኣለኹ ናብዚ ፍሉይ ሕቶ እንተዝህልወኩም ሓደ ክልተ መመለስኩ ነይረ ግን ብዛዕባ እዛ ኣርእስቲ ዝኾነ ሕቶ ይረኸብኩም ድሕሪ ሕጂ ከምዚ መደብ ክገብር ከለኹ ኣርእስታት ናትኩም ሒዝኩም ክትመፁ ትኽእሉ ምናልባት ኣለኩም ናይ ግድና ይኮንኩም ክትሓቱ ኣነ ድማ ኣብዚ ከለኹ ሓደ ሓደ ሕቶታት ክምልስ ይኽእል ማለት እዩ ብዝተረፈ ከምዚ መደባት ተዝብለኩም እንተኮይኑ ነዛ ቪድዮ ላይክ ኣብዋ ናብ ብዙሓት ንክትበፅሕ ምክንያቱ ላይክ ተጌርኩማ እቲ ናይ ዩቱብ ኣልጎሪዝም ናብ ካልኦት ሰባት ከም ትበፅሕ ዝገብራ ስለዚ ብዙሓት ሰባት ትሪእዋ ኣለኹም ላይክ ግበርዋ ናብ ካልኦት ንክትበፅሕ ናትኩም ርእቶ ናትኩም ሓሳብ ናትኩም ሃናፅ ነቐፌታ ድማ ኣብቲ ታሕቲ ክትገድፍለይ ፅበ ዝኾነ እንተሎ ድማ ኣነኻ ወትሩ ብዓቕመይ ክሕግዝ ክፍትን እየ እምበኣር ናይ ሎሚ መደብ ኣብዚ ክዛዝመየ ኣንዊሐ ኣለኹ ይቕረታ ከምዚ ክነውሕ ኣይደለኽዎ ነይረ ዝኾነ መደብ ነዊሕ ግዜኹም ክበልዓልኩም ኣይደልን እየ ግዜኹም ኣብ ቁም ነገርን ኣብ ዝጠቅምን ክኸውን ስለ ዝደሊ ኣብ ካልእ መደብ ብካልእ ኣርእስቲ ክሳብ ንራኸብ ድሓን ኩኑ ብለኩም ፅፅብቑ ቻው